መድኃኔዓለም የለን ዝሰአኖ አማኑኤል የለን ዝሰአኖ ንሱ ካልከወፅእ ኣኽራን ሜዳ ይኾኑ አማኑኤል። ሰላም ሰላም ናይ ብርሃን ዩቲዩብ ቻነል ተኸታተልቲ ኣሕዋቲ ከመይ ቀኒኹም ድሓን ዲኹም? ኣነ ሰላም እየ እግዚኣብሔር ይመስገን። ከምቲ ሰላም ዘለኹዎ ሰላም ክትኮን ድማ በዓልቲ ሙሉእ ተስፋ እያ። እሽነይ ሎማንቲ ከዓኒ ከምዚ ሎመወድ ሰሙናዊ ቦቤታትና ዝተፅሓፈ መደብ ሒዘልኩም መፅያ ማለት እዩ። መፃጉዕ ልብል ማለት እዩ። ራብዓይ ሰንበት ናይ ዓብይ ፆም ናብኡ ከብለኩም እየ ሓቢርኩም ንተኸታተሉ። ቤተሰበይ ንዝኾንኩም ድማ ሃናፀር ዩቱብኩም ላይክ እናገበርኩም ኣታውዕኒ ኢኹም። ቤተሰበይ ሓድሽቲ ንዝኾንኩም ነዛ ቻነል ከዓኒ ሰብስክራይብ እናገበርኩም ቤተሰበይ ኢኹም ክብለኩም ይደላ ቀዲማ ማለት እዩ እና ናብኡ ከብለኩም እየ ሓቢርኩም ንተኸታተሉ። መፃጉዕ ራብዓይ ሰሙን ተስዕ ዓራትካ ተሰኪምካ ኪድ ዮሃንስ ምዕራፍ 5 ፍቅዲ 8 መፃጉዕ ካብቶም ኣብ ፆም 40 ዘለዋ ሰናብቲ መበል ራብዒ ሰንበት መፃጉዕ ተሰምያ። እዛ ሰንበት እዚኣ በዚ ስም ክትስመ ዝኸኣለት ማሕሌታይ ቅዱስ ያሬድ ኣብ ዝደረሶ ጾመ ድጓ ካብቲ ዋዜማ ጀሚሩ ዝዘመረ መዝሙር ጎይታ ኢየሱስ ክርስቶስ ሕሙማን ብተኣምራቱ ከም ዘሕወዮምን ዝገልጽ ብምዃኑ እዩ። እቲ መዛሙር እውን ነቲ 38 ዓመት ለሚሱ ዝነበረ መፃጉዕ ከም ዘድሐነ ዝገልጽ እዩ። ኣሕወየ ኢየሱስ ለመፃጉዕ ለሳልስቱ ሳምንት ክረምቲ ሃመ። ን38 ዓመት ለሚሱ ንዝነበረ መፃጉዕ ኢየሱስ ክርስቶስ ኣሕወዮ ይብል። ጎይታ መድሓኒና ኢየሱስ ክርስቶስ ኣብ መዋዕል ስብከቱ ብዝተፈላለየ ሕሙማት ሽግራትን ንዝተጠቕዑ ሰባት ማለት ንለምጻማትን ንዝለመሱ ዕውራትን ሓንካሳትን ገዋጣትን ብኣጋንንቲ ዝተታሓዙ ወዘተ ከም ዘሕወዮምን ብሰፊሑ ኣብ ወንጌል ተጻሒፉ ንረኽቦ። ኣብ ዕለተ ሰንበት ካብቶም ካብ ሕሙማን ዝተፈወሱ ሓደ ሕሙም ድማ ን38 ዓመት ለሚሱ ዝነበረ መፃጉዕ እዩ። ኣብ ኢየሩሳሌም ኣብ ጥቓ ኣፍ ደገ ኣባጊዕ ብዕብራይስጥን ቤተሳይዳ 5 ተመሳሳሊ ገበላ ዘለዎ ቃላይ ኣብኡ ናይቲ ማይ ምንዋፅ ዝጽበዩ ብዙሓት ሕሙማትን ዕውራትን ሓንካሳትን መፃጉዓትን ይድቅሱ ነበሩ። ጸጸኒሑ መልአክ እግዚኣብሔር ናብቲ ቃላይ ወሪዱ ነቲ ማይ የናውጾ ነበረ። እቲ ቀዲሙ ወሪዱ ኣብቲ ዝተናወፀ ማይ ዝኣተወ ካብ ኩሉ ሕሙም ሓሚሙ ይሓዊ ነበረ። ካብ ዝሓመመ ን38 ዓመት ዝነበረ ሓደ መፃጉዕ ኣብኡ ነበረ። ጎይታ መድሓኒና ኢየሱስ ክርስቶስ ነቲ ሕሙም ኣብ ዓራት ደቂሱ ምስ ረኣዮ ብዙሕ ዓመት ከም ዝሓመመ ስለ ዝፈለጠ ክትሓውዶ ትደሊ በሎ። እቲ መፃጉዕ ድማ ጎይታይ እቲ ማይ እንትናወፅ ናብቲ ቃላይ ዘውረደኒ ሰብ የብለይን፣ ኣነ ክስካዕ ዝኸይድ ድማ ካሊእ ሰብ ቀዲሙኒ ይወርድ ኢሉ መለሰሉ። ጎይታና መድሓኒና ኢየሱስ ክርስቶስ ድማ ተስዕ ዓራትካ ተሰኪምካ ኪድ በሎ። እቲ መፃጉዕ ድማ ሽዑ ንሽዑ ሓወያ፣ ዓራቱ ተሰኪሙ ድማ ኸደ። እቲ መዓልቲ ዝሓወየሉ ድማ ሰንበት ነበረ። ዮሃንስ ምዕራፍ 5 ፍቅዲ 2-9 እዛ ዕለት እዚኣ ጎይታናን መድሓኒናን ኢየሱስ ክርስቶስ ኣብ መዋዕል ስብከቱ ብመዓልቲ ሰንበት ብተኣምራቱ ብዙሓት ሕሙማነ ስጋ ብምሕዋዩ ኣይሁድ ስለምንታይ ብሰንበት ከምዚ ዓይነት ግብሪ ትሰርሕ ኣለኻ? ነዚ ክትገብርከ መን ስልጣን ሃበካ? እናበሉ ይቃወምዎ ነበሩ። ጎይታናን መድሓኒናን ኢየሱስ ክርስቶስ ግና ሰንበት ብኸመይ ኣገባብ ክትኽበር ከም ዝግባእ የርእዮምን ነበረ።
ምሕረት ዝፈቱ ኣምላክ እዩ እሞ ነቶም ጥፋት ኣባጊዕ ክእልሽን ክእክብን ኣብ ልዕሊኦም ሓዲሩ ዝነበረ ደዌ ኣጋንንትን እናረሓቐ መሓሪ ኣምላኽ ምዃኑ ብግብሪ መስከረ። ሰንበት ኢድካን እግርኻን ኣጣሚርካ ኮፍ ኢልካ ስጋዊ ዕረፍቲ ትዕርፈላ ወይ እውን ስጋዊ ሓሳባትካ እትፈጽመላ ዘይኮነት ናይ እግዚአብሔር ቅድስቲ ዕለትን ስለ ዝኾነት ብዘይካ ኣብ ቤተ ክርስቲያን ከይድካ ኣብ ጸሎት ቅዳሴ ምስታፍ ንዕኡ ዝመስል ካሊእ ብዙሕ ሰናይ ግብሪ ከም ዝስራሕን ድማ ኣምሃሮም። ኣይሁድ ጎይታናን መድሓኒናን ኢየሱስ ክርስቶስ ኣብ ሰንበት ሕሙማንን ድውያንን ኣጋንቲ ዝሓደሮምን ዝተፈላለየ ሕማም ዘለዎም እንትፈውስ ይቃወምዎ ነበሩ። ጎይታ ድማ በሎም ኣብ ዕለተ ሰንበት ብዕራይ ወይ ኣድጉ ናብ ጉድጓድ እንተወደቐ ሽዑ ንሽዑ ዘየውፅኦ መን ኣሎ ኢሉ ጠየቖም። እቶም ኣይሁድ ድማ መሲ ስኢኖም ስቕ በሉ። እዚ ዝበሎም ጎይታ ኣብ ዕለተ ሰንበት ሰናይ ስራሕ ምስራሕ ከም ዝከኣል ሕሙማን ምፍዋስ ከም ዝከኣል ሓጢኣት ከም ዘይኮነ ከረድኦም ስለ ዝደለየ እዩ። ጎይታናን መድሓኒናን ኢየሱስ ክርስቶስ ዝሳነ ነገር የለን እሞ ነዚ ዘለናዮ ዘመን ምሕረቱን ቸርነቱን ሰላሙን ይዓድለና። አሜን። ስለ ቃል እግዚአብሔር አምላክ ዝኸበረ ዝተመስገነን ይኹን። ንመጻጉዕ ምሕረት ቸርነት ለውረደ እግዚአብሔር አምላክ ንኹላትና ድማ ካብዚ ዘለናዮ ፀበባን መንከራን የድሕነና ከመዓቱ ማዘፍቱ ምሕረትን ቸርነትን የውርደና። ኣሕዋተይ ነዚ ነበረት ንመደብ ነዚኣ ትመስል ረብዓይ ሰንበት መጻጉዕ ማለት እዩ። ናይ ቀጻሊ ሰንበት ይበነልና ድማ እግዚአብሔር አምላክና ክስካብ ሽዑ ብሰላም የራኽበና፣ ሰላም ቅነ ይግበረና። ኣሕዋተይ የለን ዝሰአኖ አማኑኤል የለን ዝሰ